ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 26 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። መራሕቲ ኤርትራን ሱዳንን ኣብ ምድንፋዕ ክልተኣዊ ዝምድናን ዞባዊ ምትሕብባርን ዘትዮም። ኤርትራውያን ነበርቲ ሆላንድን ኬንያን መዓልቲ ሰማእታት ብልዑል ሓበን ዘኪሮም። ኣብ ማእከል ክንክን ኣደን ህጻንን ኣማተረ ኣገልግሎት ቅድሚ ሕርሲ ብኣስታት 18 ሚእታዊት ዓብዩ። መንግስቲ ጃፓን ኣብ መሬቱ ክተኽሎ ወጢኑ ንጸንሐ ጸረ ሚሳይል ኣሜሪካ ከም ዘቋረጾ ኣፍሊጡ። ኣሜሪካን ኤውሮጳዊ ሕብረትን ካብ ቻይና ንዝመጽእ ንግዳዊ ብድሆታት ብሓባር ክምክትኦ ጻውዒት ቀሪቡ። መንግስቲ ሃንጋሪ መስመር ባቡር ንምህዳስ ዘኽእል ስምምዕ ምስ ቻይና ከቲሙ። ፕሬዚደንት ኢሳያስ ኣፈወርቂ ኣቦ ወንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ብዝገበረሉ ዕድመ መሰረት ትማሊ ናብ ሱዳን ገይሹ። ክልቲኦም መራሕቲ ኣብ ዘካየድዎ ቀዳማይ ርክብ ድሕሪ እቲ ኣብ ሱዳንን ዞባናን ዝመጸ ለውጢ ኣብ ክልተኣዊ ዝምድናታት ንዝተራእየ ገስጋስን ዞባዊ ምትሕብባርን ዝገምገምሉ ዘተ ኣካይዶም። ልኡኽ ሚኒስትሪ ዜና ኻልድ መሓመድ ብርሃን ንዝለኣኾ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ፕሬዚደንት ኢሳያስ ኣፈወርቅን ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃንን ትማሊ ኣብ ካርቱም ኣብ ዝገበርዎ ርክብ ኣብ ምድንፋዕ ክልተኣዊ ዝምድናታትን ዞባዊ ምትሕብባርን ዘትዮም። ክልቲኦም መራሕቲ ኣብ ሱዳን ድሕሪ ዝተኸስተ ሓድሽ ፖለቲካዊ ሃዋህውን ድሕሪ ስምምዕ ሰላም ኤርትራን ኢትዮጵያን ዝመጸ ዞባዊ ምዕባለታትን ዛዕባ ገይሮም ኣብ ዘካየድዎ ዘተ ኣቐዲሞም ዝተበጽሑ ናይ ምትሕግጋዝ ስምምዓትን ገስጋሶምን ገምጊሞም። ፕሬዚደንት ኢሳያስን ጀነራል ዓብዱልፋታሕን ኣብ መወዳእታ ሓበራዊ ሽርክነትን ዞባዊ ውህደትን ንምዕዛዝ፣ ከምኡ እውን ብክልቲአን ሃገራት ወጺኡ ዘሎ ጥሙሓዊ መደባት ብኣድማዕነት ንምትግባር ሓበራዊ ጻዕሪ ክድንፍዕ ተሰማሚዖም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን፣ ብወገን ሱዳን ድማ ሚኒስተር ጉዳያት ወጻኢ ወይዘሮ ኣስማ መሓመድ ኣሕመድን ካልኦት ሰበ ስልጣንን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ሎሚ ምስ ቀዳማይ ሚኒስተር ዓብደላ ሓምዶክ ኣብ ተመሳሳሊ ጉዳያት ክዝቲ ምዃኑ ተፈሊጡ ኣሎ። ፕሬዚደንት ኢሳያስ ኣፈወርቂ ኣቦ ወንበር ልኡላዊ ባይቶ ጀነራል ዓብዱልፋታሕ ኣልቡርሃን ብዝገበረሉ ዕድመ መሰረት ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 25 ሰነ ኣብ ሰዓታት ቅድሚ ቀትሪ እዩ ናብታ ሃገር ገይሹ። ኣብ ሆላንድን ኬንያን ዝነብሩ ኤርትራውያን 20 ሰነ መዓልቲ ሰማእታት ብልዑል ሓበን ዘኪሮም። ኣብ ሆላንድ ብጠቕላላ ኣብ 12 ቦታታት ኣብ ዝተኻየደ ምብራህ ሽምዓ፣ ናይ እግሪ ጉዕዞን ሓባራዊ ናይ ዝኽሪ ሰማእታት መደብን ዘጠቓልል መደብ ዝተሳተፉ ዜጋታት ሕድሪ ስውኣት ብግብራዊ ስራሕ ንምፍጻም ዘለዎም ድልውነት ኣረጋጊጾም። ኣብቲ ኣጋጣሚ ድማ ኣብ ኣምስተርዳም 3912 ዩሮ፣ ኣብ ኤልዳም 340 ዩሮ፣ ኣብ ሃርለም 427 ዩሮ፣ ኣብ ኣምስተልፎን 1427 ዩሮ፣ ኣብ ኣመርስፎርት 550 ዩሮ፣ ኣብ ላይደን 910 ዩሮ፣ ኣብ ሮተርዳም 6130 ዩሮ፣ ኣብ ዝወለንን ከባቢኣን ድማ 1275 ዩሮ፣ ብጠቕላላ 14971 ዩሮ ንምስሳን ማዕከን ሕድሪ ሰማእታት ተወፍዩ። ብዘይካዚ ግዱሳት ዜጋታት ሓላፍነት ምንባይ 13 ስድራ ስውኣት ንክልተ ዓመት ከም ዝወሰዱ ካብ ቆንስላዊ ጉዳያት ኤርትራ ኣብ ሆላንድ ዝበጽሓና ሓበሬታ ኣፍሊጡ። ኤርትራውያን ነበርቲ ኬንያ ብስድራ ቤትን ማሕበራዊ መራኸቢታትን ኣብ ዘካየድዎ ናይ ዝኽሪ መደብ ድማ ሽምዓ ብምብላዕ ህያብ ሰማእታትና ዝኾነት ናጽነት ብልምዓት ንምድራዕ ዘለዎም ድልውነት ዳግም ኣረጋጊጾም። ኣብ ከተማ ባጽዕ ኣብ እትርከብ ማእከል ክንክን ኣደን ህጻንን ኣማተረ ኣገልግሎት ቅድሚ ሕርሲ ምስ ቀዳሞት ሽዱሽተ ኣዋርሕ ናይ 2019 ብምንጽጻር ብኣስታት 18 ሚእታዊት ዕቤት ከም ዘመዝገበ ሓላፊት እታ ማእከል ነርስ ሰናይት ሕሩይ ሓቢራ። እታ ማእከል ብቐንዱ ኣብ ነብሰ ጾራትን ህጻናትን ከምኡውን ኣብ ዕድመ ወሊድ ዝርከባ ደቂ ኣንስትዮ ኣተኲራ ከም እትነጥፍ ዝገለጸት ነርስ ሰናይት፣ እዚ ምስቲ ብቐጻሊ ዝካየድ ጎስጓሳት ኣብ ምንካይ መጠን ሞት ኣደን ህጻንን ዝምስገን ውጽኢት ከም እተረኽቦ ኣረዲኣ። ብጉድለት ጽሬት ዝስዕቡ ሕማማት ንምክልኻል ሓያል ጻዕሪ ከም ዝካየድ፣ ከም ውጽኢቱ ድማ ተጠቃምነት ዓይኒ ምድሪ ብሰፊሑ ከም እተኣታተወ ጠቒሳ ድማ፣ ሕማም ዓሶ ንምክልኻል እውን ንነፍሲ ወከፍ ነፍሰ ጾር ናምስያ ከም ዝዕደል ኣብሪሃ። ማእከል ክንክን ኣደን ህጻንን ኣማተረ ኣገልግሎታ ቅድምን ድሕርን ሕርሲ፣ ኣልትራሳውንድ፣ ሕክምናዊ ኣገልግሎትን መጥባሕትን፣ ፍወሳ ትሕቲ 5 ዓመት ህጻናት፣ ወለንታዊ ምኽርን ማዕዳን፣ ከምኡውን ኣብ ዕድመ ወሊድ ንዘለዋ ደቂ ኣንስትዮ ክታበት ትህብ። ማእከል ክንክን ኣደን ህጻንን ኣማተረ ንነበርቲ እምበረሚ፣ እምኩሉ፣ ሕጥምሎ፣ ደጎሊ፣ ሕርጊጎ፣ ወቒሮ፣ ከምኡውን ካብ ገልዓሎ፣ ጢዖን ፈሮን ንዝመጻ ነፍሰ ጾራትን ኣዴታትን ኣገልግሎት ከም እትህብ ሰነዳታ የመልክት። ማዕከን መኸተ ኮቪድ-19 ንምስሳን ኣስታት ርብዒ ሚልዮን ናቕፋን ልዕሊ 40,000 ደርሃምን ከም እተበርከተ ሚኒስትሪ ጥዕና ሓቢሩ። ንዝተዳለወ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ሓበሬታ ሚኒስትሪ ጥዕና፣ ሰራሕተኛታት ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ርእሲ እቲ ቅድሚ ሕጂ ዘወፈይዎ ልዕሊ 202,000 ናቕፋ፣ ተወሳኺ 124,948 ናቕፋ፣ ኣቐዲሞም ልዕሊ 2.8 ሚልዮን ናቕፋ ዘወፈዩ ሰራሕተኛታት ምምሕዳር ዞባ ማእከል፣ ተወሳኺ 42,745 ናቕፋ፣ ባር ቪክቶርያ 15,000 ናቕፋ፣ ጉራዕ ፈርኒቸር 10,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዛግር ተቐማጦ ኣስመራ 5,000 ናቕፋ፣ ማሕበር ምትሕግጋዝ ቀሓውታ 5,000 ናቕፋ፣ ማሕበር ምትሕግጋዝ ጋብር መንፈስ ቅዱስ ዓደቀ ተኹላ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕግጋዝ በዓለ ማርያም ደቀ ጽንዓ ተቐማጦ ኣስመራ 2,000 ናቕፋ፣ ማሕበር ኣቡነ ተኽለ ሃይማኖት ዓዲ ሃሎ ተቐማጦ ኣስመራ 2,000 ናቕፋ፣ ባና ኤሌክትሮኒክስ 1,500 ናቕፋ፣ ማሕበር ምትሕግጋዝ ስላሴ ኣውሁነ ተቐማጦ ኣስመራን ከባቢኣን 1,000 ናቕፋ፣ ትካል መሸጣ ፈሓምን ዕንጸይትን ገዛ ባንዳ ድማ 1,000 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ሕቡራት ኢማራት ዓረብ ዝጀመርዎ ወፈያ ብምቕጻል፣ ኣብ ዱባይ ዝነብሩ 39,350 ደርሃም፣ ተቐማጦ ኣቡዳቢ ድማ 1,500 ደርሃም ኣበርኪቶም ኣለዉ። በዚ ድማ ጠቕላላ ወፈያታቶም ልዕሊ 1.9 ሚልዮን ደርሃም በጺሑ ኣሎ። ብኻልእ ወገን፣ ኣብ ምምሕዳር ከባቢ ዓዲ ጓዕዳድ ነበርቲ ሽወደን ኣቶ ኣብርሃ ጊላ ማርያም ምስ በዓልቲ ቤቱ ወይዘሮ ኣልጋነሽ ፍረ ሚካኤል ንሰለስተ ተኻረይቲ ናይ ክልተ ወርሒ፣ ነባሪት ዓዲ እንግሊዝ ወይዘሮ የሹ ኣለማዮ ንክልተ ተኻረይቲ ናይ ክልተ ወርሒ፣ ወይዘሮ ሕርይቲ ዓንዲ ማርያም ንክልተ ተኻረይቲ ናይ ክልተ ወርሒ፣ ወይዘሮ ኣብርሀት ወልደ ትንሳኤ ንክልተ ተኻረይቲ ናይ ክልተ ወርሒ፣ ነባሪ ኣሜሪካ ኣቶ ዓንዶም ገረዝግሄር ንክልተ ተኻረይቲ ናይ ሰለስተ ወርሒ፣ ኣብ ጀርመን ዝቕመጣ ኣሓት ወይዘሮ ኣልጋነሽ ገረዝግሄርን ወይዘሮ ገነት ገረዝግሄርን ንሓደ ተኻራዪ ናይ ሰለስተ ወርሒ፣ ነባሪ ኣሜሪካ ኣቶ ገብረዝጊ ገብረ ጊዮርጊስ ምስ በዓልቲ ቤቱ ወይዘሮ ገነት በኹረጽዮን ድማ ንሰለስተ ተኻረይቲ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ፣ ኣቶ ሓደራ ዘሚካኤል ምስ በዓልቲ ቤቱ ወይዘሮ ደሃብ ክብሮም ኣብ ዓዲ ጓዕዳድ ንሓደ ተኻራዪ ንክልተ ወርሒ፣ ኣብ ቀሓውታ ንሰለስተ ተኻረይቲ ንሓደ ወርሒ፣ ኣብ ባጽዕ ድማ ንሰለስተ ተኻረይቲ ንሓደ ወርሒ፣ ከምኡውን ነበርቲ ሽወደን ኣቶ ኣብርሃ ተኽለ ምስ በዓልቲ ቤቱ ወይዘሮ ነቢያት ጸጋይ ኣብ ዓዲ ጓዕዳድ ንክልተ ተኻረይቲ ንሰለስተ ወርሒ፣ ተቐማጢ ኣሜሪካ ኣቶ ኣብርሃም ገብረ ሚካኤል ኣብ ዓዲ ጓዕዳድ ንሓሙሽተ ተኻረይቲ ንክልተ ወርሒ፣ ስድራ ቤት ነፍስሄር ፍስሃየ ጊለ ኣብ ዓዲ ጓዕዳድ ንኣርባዕተ ተኻረይቲ ንሰለስተ ወርሒ፣ ነባሪት ዓዲ ጓዕዳድ ወይዘሮ ሳባ ቴድሮስ ንኣርባዕተ ተኻረይቲ ንሓደ ወርሒ፣ ኣብ ተሰነይ ከኣ ንትካል ዝተኻረየ ንሰለስተ ወርሒ ካብ ክራይ ነጻ ኢሎሞ። ኣብ ፎሮ፣ ባጽዕን ዓዲ ቀይሕን ንምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ንዝተሓየቡ ጽጉማት ወገናት ገንዘባውን ዓይነታውን ሓገዝን ሕድገት ክራይ ገዛን ተገይሩ። በዚ መሰረት፣ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፎሮ ንዝርከቡ 12 ኣባላቱ ንነፍሲ ወከፎም ገንዘባውን ዓይነታውን ደገፍ ክገብር እንከሎ፣ ስሞም ክጥቀስ ዘይደለዩ ነጋዶ ሓውሲ ከተማ ፎሮ ድማ ንጽጉማት ስድራ ቤታት ናይ ሃለኽቲ ሓገዝ ከም ዝገበሩ ወኪል ኤሪና ሓቢሩ። ብኻልእ ወገን ኣብ ኣስመራ ዝቕመጣ ስድራ ቤት ነፍስሄር ሓጅ መሓመድ ዓብደርሒም ኢማንን ስድራ ቤት ነፍስሄር ሓጅ ነጋሽ በሽርን ኣብ ከተማ ባጽዕ ኣብ ዝርከብ ኣባይተን ንዝነብራ ሽዱሽተ ስድራ ቤታት ነናይ ሰለስተ ወርሒ፣ ተቐማጢ ከተማ ባጽዕ ኣቶ ዑቕባዝጊ ገብረሂወት ድማ ንሰለስተ ንትካል ዝተኻረዩ ነናይ ክልተ ወርሒ ሕድገት ክፍሊት ክራይ ገይሮም። ብተመሳሳሊ ወረስቲ ነፍስሄር ሻምበል ጋይም ምስጉን ንኹሎም ኣብ ዓዲ ቀይሕ ዝርከብ ኣባይቶም ዝተኻረዩ ነንክልተ ወርሒ ካብ ክራይ ነጻ ኢሎሞም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መንግስቲ ጃፓን ኣብ መሬቱ ክተኽሎ ወጢኑ ንዝጸንሐ ዝተራቐቐ ጸረ ሚሳይል ኣሜሪካ ከም ዘቋረጾ ኣፍሊጡ። እቲ መንግስቲ ነዚ ስጉምቲ እዚ ዝወሰደ ካብ ህዝቡ ድሕሪ ዝመጾ ተሪር ተቓውሞ ምዃኑ እዩ ዝግለጽ ዘሎ። ህዝቢ ጃፓን ነቲ ዘመናዊ ኣጽዋር ንምውዳድ ካብ ዝትከል ራዳር ዝኽሰት ጨረር ይኹን ካልእ ባእታታት ንጥዕንኡ ኣስጋኢ ምዃኑ ብምጥቃስ እዩ ክቃወሞ ጸኒሑ። በዚ ድማ መንግስቲ ጃፓን ካልእ ኣማራጺ ከናዲ ምዃኑ ብምጥቃስ ንመስርሕ ምውዳድ ናይቲ ልዕሊ 4 ቢልዮን ዶላር ዝዋግኡ ኣጽዋር ከም ዘቋረጾ ተገሊጹ ኣሎ። ቀዳማይ ሚኒስተር ጃፓን ሺንዞ ኣበ እቲ ኣጽዋር ወተሃደራዊ ዓቕሚ ሃገሩ ብምጉልባት ካብ ሰሜን ኮርያን ካልኦት ኣስጋእቲ ዝብለን ሃገራትን ክመጽእ ንዝኽእል ወተሃደራዊ ስግኣት ንምግታእ ተርኡ ልዑል ምዃኑ እዩ ክገልጽ ጸኒሑ። ምትካል ናይዚ ኣጽዋር ኣብ መንጎ ኣሜሪካን ጃፓንን ንዘሎ ወተሃደራዊ ዝምድና ኣብ ምድንፋዕ እውን እወታዊ ኣበርክቶ ከም ዝነበሮ ይጥቀስ። ኣሜሪካ ኣብ ጃፓን ብሓፈሻ ኣብ ደሴት ኦኪናዋ ድማ ብፍላይ ዓሰርተታት ኣሽሓት ወተሃደራት ኣዋፊራ ከም ዘላ ይፍለጥ። እቲ ሰራዊት ኣሜሪካ ኣብ ኤስያ ፓሲፊክ ረብሓታታ ንምሕላው ተራኡ ከም ዝጻወት ይግለጽ። ይኹን እምበር ነበርቲ ደሴት ኦኪናዋ እቲ ሰራዊት ካብ ሃገሩ ክወጽእ ብተደጋጋሚ ክጽውዕ ምጽንሑ ጸብጻባት የረድኡ። ኣሜሪካን ኤውሮጳዊ ሕብረትን ካብ ቻይና ንዝመጽእ ንግዳዊ ብድሆታት ብሓባር ክምክትዎ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ጸዊዑ። ቻይና ኣእምሮኣዊ ዋኒን ኣሜሪካን ኤውሮጳዊ ሕብረትን ትዘምት ከም ዘላ ዝወቐሰ ፖምፔዮ፣ ክልቲኦም ወገናት ንምግትኡ ሓባራዊ ዝርርብ ከካይዱ ብ25 ሰነ ኣዘኻኺሩ። ዝዓበየ ንግዳዊ መሻርኽቲ ቻይና ዝኾነ ኤውሮጳዊ ሕብረት ግን ነቲ ጻውዒት ብዛዕባ ዝሃቦ ምላሽ ዝገልጽ ሓበሬታ ዛጊት የለን። ብዛዕባ እቲ ጉዳይ ንምዝርራብ ኣብ ዝመጽእ ቀረባ ግዜ ናብ ኤውሮጳ ከምርሕ ምዃኑ እዩ ሚኒስተር ጉዳያት ወጻኢ ፖምፔዮ ገሊጹ ዘሎ። ንግዳዊ ዘይምቅዳው ኣሜሪካን ኤውሮጳዊ ሕብረትን እናገደደ ኣብ ዝመጸሉ ዘሎ እዋን እዩ ክልቲኦም ወገናት ነዚ ኣንጻር ቻይና ዝቐንዐ ሓባራዊ ስራሕ ከካይዱ ጻውዒት ዝቐርብ ዘሎ። ምምሕዳር ፕሬዚደንት ዶናልድ ትራምፕ ኤውሮጳዊ ሕብረት ንኩባንያ ኤርባስ ብዝገብሮ ዘሎ ዘይሕጋዊ ምዃኑ ዝገለጾ ድጎማ ኣብ ልዕሊ እታዊ ንብረቱ ናይ ቢልዮናት ዶላር ወሰኽ ቀረጽ ከም ዝወሰነ ኣይርሳዕን። እቲ ሕብረት ብወገኑ ኣብ ልዕሊ እታዊ ንብረት ኣሜሪካ ተመሳሳሊ ስጉምቲ ክወስድ ምዃኑ እዩ ዝሕብር ዘሎ። ምምሕዳር ፕሬዚደንት ትራምፕ ኣብ ልዕሊ እታዊ ንብረት ቻይና ናይ ቢልዮናት ዶላር ወሰኽ ቀረጽ ከም ዝገበረ ዝሕብሩ ጸብጻባት፣ ቻይና እውን ተመጣጣኒ መልሰ ግብሪ ከም ዝሃበት ይዝከር። ንግዳዊ ዘይምቅዳው ኣሜሪካን ቻይናን ንምህዳእ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። መንግስቲ ሃንጋሪ ንከተማ ቡዳፔስት ምስ ከተማ ቤልግሬድ ናይ ሳይቤርያ ንዘራኽብ መስመር ባቡር ምድሪ ብዘመናዊ ኣገባብ ንምህዳሱ ናይ 2.1 ቢልዮን ዶላር ፊናንስያዊ ልቓሕ ንምርካብ ዘኽእል ስምምዕ ብ24 ሰነ ምስ መንግስቲ ቻይና ከም ዝኸተመ ተገሊጹ። እቲ ዘመናዊ መስመር ባቡር ምድሪ ምስ ተዛዘመ ንማእከላይ ሸነኽ ኤውሮጳ ብሓፈሻ ንሃገራት ባልካን ድማ ብፍላይ ምስ ወደብ ፒራውስ ናይ ግሪክ ዘራኽብ ብምዃኑ ዕዳጋታት ኣህጉር ኤውሮጳ ንቻይና ጥራይ ዘይኮነ ንኻልኦት ሃገራት ኤስያ፣ ማእከላይ ምብራቕን ኣፍሪቃን ጥጡሕ ንምግባሩ ልዑል ኣገዳስነት ከም ዘለዎ ክኢላታት ኣህጉራዊ ንግዳዊ ንጥፈታት የረድኡ። ህዳሰ እዚ መስመር ባቡር መብዛሕትኡ ክፋሉ በዚ ካብ ቻይና ዝርከብ ልቓሕ ከም ዝምወል ዝገለጹ ጸብጻባት፣ ሃንጋሪ ግን 15 ሚእታዊት ካብቲ ወጻኢታት ክትሽፍን ምዃና ይሕብሩ። ህንጸት ናይዚ ትሕተ ቅርጺ መጓዓዝያ ድሕሪ እቲ ብደገፍ ሩስያ ዝተሃንጸ መደበር መመንጨዊ ኒውክሌሳዊ ጸዓት ኣብ ሃንጋሪ ዝተኻየደ ዝለዓለ ወጻኢታት ዝሓተተ ትሕተ ቅርጻዊ ስርሓት ምዃኑ ይግለጽ። መንግስቲ ሃንጋሪ ነዚ ትሕተ ቅርጻዊ ስርሓት ንምፍጻም ዝሓለፈ 10 ዓመታት ከካይዶ ዝጸንሐ ዲፕሎማስያዊ ጻዕርታት ብሚስጥር ሒዝዎ ምጽንሑ ዝሕብሩ ጸብጻባት፣ ቀንዲ ምኽንያት ናይዚ ድማ ኣብ ናይ ወጻኢ ሽርክነትን ፖሊሲታትን እታ ሃገር ክህልዎ ንዝኽእል ኣሉታዊ ጽልዋ ንምውጋድ ምዃኑ እዩ ዘረድእ። ብ24 ሰነ ኣብ ብሪጣንያን ፈረንሳን ዝለዓለ መጠን ሙቐት ኣብዚ ዓመት ብምምዝጋቡ ዜጋታት ለበዳ ኮሮና ንምቁጽጻር ንዝወጸ ናይ ማሕበራዊ ምርሕሓቕ ምትእኽኻብን ፖሊሲታት ብምጥሓስ ኣብ ገማግም ባሕርን ህዝባዊ መዘናግዒ ቦታታትን ተኣኻኺቦም ከም ዝወዓሉ ተገሊጹ። ብመሰረት ጸብጻባት ምክትታል ሜትሮሎጂ ኣብ ብሪጣንያ 32፣ ኣብ ፈረንሳ ድማ 30 ዲግሪ ሴንቲግሬድ ሙቐት ተመዝጊቡ። መንግስቲ ብሪጣንያ ማሕበራዊ ምርሕሓቕ ልዕሊ 1 ሜትሮ ክኸውን እኳ ብተደጋጋሚ ክጽውዕ እንተጸንሐ፣ እቲ ቅጥዕታት ክጠሓስ እዩ ጸኒሑ። ክኢላታት ጥዕና፣ እቲ ምስ ምምጻእ ሙቐት ዝዓብለሎ ኩነታት ኣየር ዝረአ ዘሎ ጥሕሰት ቅጥዕታት ማሕበራዊ ምርሕሓቕ፣ ጠንቂ ምብኣስ ናይቲ ለበዳ ከይከውን ዘለዎም ስግኣት ይገልጹ ኣለዉ። ኣብ ሜክሲኮ ብ24 ሰነ ኣብ መንጎ ክልተ ጉጅለታት ኣሰጋገርቲ ዕጸ ፋርስ ብዝተወልዐ ግጭት ብውሕዱ 16 ሰባት ከም እተቐትሉ ተቓሊሑ። በቲ ኣብ ክፍለ ሃገር ሲናሎዋ ዝተኻየደ ግጭት ዛጊት ቁጽሮም ዘይተነጸረ ከም ዝቖሰሉ ናይ ቀረባ ተዓዘብቲ ሓቢሮም። ኣብ ሜክሲኮ ለበዳ ኮሮና ቫይረስ ንምቁጽጻር ማሕበረ ቁጠባዊ ንጥፈታት ኣቋሪጹ እኳ እንተሎ፣ ካብ ወርሒ መጋቢት ኣብ መንጎ ጉጅለታት ኣሰጋገርቲ ዕጸ ፋርስ ብዝተኻየደ ግጭት ግን ልዕሊ 3000 ሰባት ከም እተቐትሉ ጸብጻባት ይሕብሩ። ሜክሲኮ ምስ ገበናት ምስግጋር ዕጸ ፋርስ ብዝተኣሳሰር ዝለዓለ ገበን ካብ ዝረኣየለን ሃገራት ላቲን ኣሜሪካ ምዃና ይፍለጥ። ንሎሚ ዓርቢ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።